سلام دك حبيتي كما يدخلون كما يعلهم بزلهم سلام كأنا سنة زلوا زي تلفوت له مع الملء تسوي كم تلومن مسافن زلوا حاول نقري أبزي جزانا زي سلاحات جزانا أب جزانا نتفلهم نتفادات ويكا مسارحات كاب جل كابتم نتكملهم ناباهم شيرز قبرمي كلهم هنا سريتهم أتابع حسابكم تهوني بزن كتامي كل جزء تمسكناكم فتو كتسلوا أنا لما تتحدثنا حتات كل جزء كم زد أرجوكوا ببجزئو أبصرحنا بهاللخو كأرجوكم كفتني هو فلدما حجازي طبعا مخوين ترخبوه تلودما معلومة تسفيه دقيمة GERE Production تبل نا يوتيوب channel اللاتني كل السفر حدما ناو 5 لكم كفتني قريبنا لنا اتيا سبسكرايب مقبار اتيهم ابزخنا زلو فيديو حسابكم اتيهم كتكافلوا دما بزا غطامي نكلكم نزي فيديو تكاتاتلو بتحتنا كيدكم او فيديو حسابكم كتغطوا بتحتنا يحتت مخنياتو اتي ساعات 4000 واتشين اورز تبلالو حقنا يوتيوب السوق انا سلازي وسح زلوها عامت مزه بتساعات زي اخيلو كم بحدش ندحري سلازملس ندحريت كاين ملس حاضرهم كلهم نزا فيديو تسمعوا افتي يوتيوب اتيهم ناتكم حسابات كتكافلوا بزي غطامي بتحتنا كحتكم فتو كلهم دما نزي فيديو تري دما لايك بمقبار شير بمقبار نخالق سبون كتقمو ويكا كريئومو كاوري دما زخونا نجر كحق زخيل يوزبل حساب علني كلهم نزي تكاتاتل دما بزي غطامي شير كتقبروه لايك كتقبروه نتي فيديو مور نخرج سلازي حقس نلومي انتي حيزلكم متيالوكو أبغزهم كاربيز زلوكم چانو تسألوه ويكا زخونا زفاسسا نجر مصراي زعبيوكم زسلاهم سبات نهرال لهم نعاهم كتكم تخيل هذا بالحساب لاني ازز الله هو بوتا امناي هولوي ويكا مالتي هاوس فاميلي زغونه كم جي ديبلكس مبلوك ويكا كلتا سلستا ابارتمنت زلو غزاي اتيناتو هولوي كاربيت سلازنبره مستي زنوبرو ناي غزي نوحات كومدما اصريخا خصر زيكن عين خدستي بلكا شتا زغبر نهرال لخوينو ولا وشتي غزاهم زلو كاربيت ما يسكلاهم ديو ويكا ناي غزاهم بغلل زبل منقدي كما يديركم عليكم نعوه تعريوه ويكا حبر اختلخيوه تخلوه زد اللخو اسكالا كما يدير حبر خمس لخيم لالبات كوغل تخلخو زرعكم نسوات اندحر نيركم زبوملو كاربيتي نيرو كالي تحجين تايقر يلخو زي رايزر بحال زخا ستيبسي حجي ات ستيبسن ات رايزرن كما يقرنا ناخلو خير لنا انت عين التطايب ناخلو خير غير كمودا وي كابدنسي كلام لي نخل نغرات نحالي نزي انك نغركم ابغزاهم اسكالا زلكم لومي اسكالكم كاربل زخونه زسراكم مو چنا زغبرلكم شتا زغبرلكم اندحالهم كونكم زدلياهم انتين كاتابيتن اوكي زي اوغتيت نبلا وي كابينسا ንምንታይ ተጠቅመና እዚ ስቴፕለር ስለዘለዎ እቲ ካርፔት ክስመር ከሎ ስቴፕል ስለዝገብርዎ በዚያን ቀንጢኩም ከተውጽዎ እንትኽእሉኹም ተን መስማር ዝተረፈ ካልእ ቸክ ንገብሮ ዘለና ድማ እቲ ናትና ስቴፕስ እቲ ዕንጨይቲ ናቱ ከመይ ኣሎ ገሊኡ እቲ ኦክ ዕንጨይቲ ወይ ከዓ እቲ ውልዕ ንብሎ ፅቡቅ ዕንጨይቲ ዝፀንሕ ኣሎ ገሊኡ ድማ እቲ ሬጉላር ዕንጨይቲ ዝፀንሕ ኣሎ ሶ ቅድሚ ምቕላጥኩም ንእሽተይ ቦታ ኣብ ሓንቲ ዝተፈለየት ኣብ ኣንጎሎ حافظ لكم نعاك تريوا تدخلهم كما يكم زلاريهم شعوب بدحريو تزترفها كتقلطوا ويكاتكيوا تدخلوا سو بأقاطعمتات ناي قدم زنبره ناي قدم ستسرح غزاوت زبزح اتناتو انچيتي ويكا اتي هارد ود صنح بأقاطعمتات نالبات دحر زتسرح كوين كن انتي غبرو نعو قليتهم زي نورمال بلاي ود غبرو مالتي سو ما نفلت أقاطعمي كاربيتكم بتحتيو تصبو انچيتي ويكا اتي هارد ود فلور كل ويخلي اب حدا انغولو ويكا ام ناي كلوزاتكم دلون اشتي فانكم نحريكم كما يكم دلون كتريوا تخليهم كاو قصلكم شعو تقلطوا مالتي سلازي نايسكالا انا نغبر لومي نايسكالاخا انتايكم كتركم دلكم نايسكالا مسكرتكم ناس زلو مسمار مسالكم مو دمص زغبر نحر كوين دمصي مالتي ديكا كترغصوا كلكم ناي حسي دبل دمص تسوع نحرالكم افتن عند تتكال دلوان مسمار غيركم مع ان نحر سميركم بتدمص اختفالكم بدحريو اتختلخيو دليهم دلهم حبر ديهم تلخيو ستين ديهم تلخيو كم رجاهم مالتي انا انتي غير له ازي رايزر ناتو
ጻዕዳ ንኸየለኹ ሰሚ ግለስ ለኸየለኹ ሳጥን ክትለኽይዎ ትኽእሉ ኢኹም ኤግሼል ክትለኽይዎ ትኽእሉ ኢኹም እቲ ስቴፕ ዝርገጽ ድማ ተደልይኹም ስቴን ክትለኽይዎ ትኽእሉ ተደልይኹም ከዓ ሕብሪ ክትለኽይዎ ትኽእሉ ሸተት ከይትብሉ ትፈርሑ እንድሕር ኮንኩም ከዓ ኣሎ ስቲክ ዝኾነ ንኣሽቱ ኮይነን ከምዚ ፓድ ዓይነት ወይ ካርፔት ኣለዋ ወይ ከዓ ኣንቲ ግሪፕ ከዓ ከምዚ ሕርፍፍ ዝበለ ኣፍታ ዝደለኹም ኣፍተን ዝርገጻ ቦታ ጥራይ ስቲክ ዝኾና ከምኡ ጌርኩም ከዓ እስፉ ክትከላኸሉ ትኽእሉ ኢኹም ማለት እዩ ንሎሚ እንታይ ክለክየ ኣነ እዚ ሕብሪ ትማሊ ኢላ ኮይኑ ነይረ ኣጋጣሚ ኣብ ላይፍ ነርና ኣይረኣኹም እንትኾኑ ላይፍ ግን ናይ ምንታይ ኣርእየኩም ነይረ ናይ ማዕፆ ከመይ ጌርኩም ሕብሪ ከም ትለኽይዎ ኣርእየኩም ነይረ ማለት እዩ ንሎሚ ድማ ናይ ኣስገላኹም ስቴይን ዝበሃል እቲ ኮፓለ ንብሎ ብዓድና ፀዋዋዕ ወይ ከዓ እቲ ዘይቲ ንብሎ ነበርና ጨና ዘይብሉ ጨና ዘለዎ ኣሎ ጨና ዘይብሉ ኣሎ እቲ ጨና ዘለዎ ዋላ ንወርሒ ከማን ሓንሳብ ምስ ገበርካዮ ናይ ማስትሽሽታ ዘለዎ ካብ ገዛኻ እውን ኣይወፅእኒ ጨና ዘይብሉ ምናልባት ኣዝማ ዘለኩም ሰባት እንዳይኮንኩም ጨና ዘይብሉ እቲ ስቴይን ከመይ ዓይነት ክትመርፆ ትኽእሉ ሓደ ንሱ ካልኣይ ከዓ እቲ ስቴይን ፕላስ ፖሊሽ ከዓ ብሓንሳብ ሓደ ዓይነት ዘለዎ ሓንሳብ ምስ ለኸኹም ናይ ክልቲኡ ኣብ ሓደ ኣጋጣሚ ሓደ ዓይነት ክትረኽቦ ትኽእሉ ማለት እዩ እሱ ከዓ እንታይ ይበሃል ስቴይን ፖሊሽ ብሓንሳብ ዝኾነ ማለት እዩ ፖሊሽ ማለት እንጂ እቲ ልዕሊ ናይቲ ሕብሪ ዝልከ ከምዚ ስሙዝ ዝገብሮ ወይ ከዓ ንኸይቅለጥ ዝሕግዞ ሻይን ዝገብሮ ፖሊሽ ይበሃል እቲ ዓይነታት ሕብሪ ከዓ ንለኸይኻ እንታይ ይበሃል ስቴይን ይበሃል ማለት እዩ ስለዚ እዚ ሎሚ ዘርእየኩም ፖሊሽን ስቴይንን ብሓንሳብ ዘለዎ ትማሊ ዘርእየኩም ነበርኩ ሕብርን ፕራይመርን ብሓንሳብ ዘሎ የርእየኩም ነይረ ናይ ሎሚ ድማ ስቴይን እቲ ስቴይን ወይ ከዓ እቲ ኮፓለ ንብሎ ናይ ዓድናን ዘይትን እቲ ፖሊሽ ናቱ ብሓንሳብ ዘለዎ የርእየኩም እየ ማለት እዩ ምናልባት እንድሕር ኣለኹም ስክሪንሻት ክገብርዋ ትኽእሉ ኢኹም እዚ ብራንድ ናቱ እቲ ቤር ዝበሃል እዩ ኦኬ ኣብዚ እንድሕር ትሪእዎ ኣለኹም ኣይነውቲ ካሜራ ብቅድመይ ስለ ዘሎ ተገምቲሉ ክረአየኩም እዚ ስቴይን ማለት ኩሉ እቲ ዓይነታት ዘይቲ ዝልከ ማለት እዩ እቲ ኮፓለ ንብሎ ናይ ዓድና ሽዑ ፖሊሽ ማለት ከዓ እቲ ብላዕሊ ናይቲ ሕብሪ ንለኽዮ እቲ ናይ ቀደም ዝነበረ እንታይ ነይሩ እቲ ስቴይን ንበይኑ እቲ ፖሊሽ ከዓ ንበይኑ እዩ ዝሽየጥ ነይሩ ጨና ከዓ ማራኺ ርጥዕማዓት እዩ ሓንሳብ ኣብቲ ገዛኻ ምስ ለኸኻዮ ጨንኡ ቀልጢፉ ኣይወፅን እዚ ጨና ዘይብሉ ዓይነታት ስቴይን እዩ ማለት እዩ ከምዚ ጌርኩም እቲ ፖሊሽን እቲ ስቴይንን ክልቲኡ ብሓንሳብ ኣሎ ማለት እዩ ኣብ ኣለኻኽያ ዝምልከት ምናልባት እቲ ክትለኽይዎ ደልይኹም ዘለኹም ቦታ ብግቡእ ኣፅሪኹም መስማር ናቱ ኣውፅኢኹም ዝኾነ ነገር ፊለር ውድ ፊለር ጌርኩም ክምላእ ዘለዎ እንድሕር ክትመልእዎ ኣለኩም ወይ ከዓ እቲ ቦታ ኣብኡ ዘሎ ሕብሪ ዝነጠቦ እንድሕር ኣልዩ መፋሕፍሒ ጌርኩም ማለት መፋሕፍሒ ክለኩም ከለኹ ሓኺብኩም ነቲ ቦታ ኣፅሪኹም ክትገብርዎ ትኽእሉ ኢኹም ማለት እዩ ምናልባት ነዚ መን ክገብሮ ይኽእል እንድሕር ኢልኩም ኩሉ ሰብ ሰብኣይ ሰበይቲ ኣይሓትትኒ ኩሉ ክገብሮ ይኽእል እዩ ጥራይ እንታይ ተሓተኩም ነዚ ክትገብሩ ከለኹም ሓቃላት ምዃን የድልየኩም ማለት እዩ ምክንያቱ ሳምታይምስ ነቲ ካርፔት ኩሕ ዘሎም ዝስመር ስቴፕለር መስማር መዓት እዩ ክንዲ እንታይ መስማር እዩ ዝፀንሐዎ ማለት እዩ ግዜ ሂብኩም ነቲ መስማር ብግቡእ እንድሕር ኣውፅኢኹሞ ብፍላይ ከዓ ውሽጢ ገዛ እንድሕር ኮይኑ ዝኾነት ፒን ዝኾነት መስማር ክተርፍ የብላን ኣጋጣሚታት ኮይኑ ጫማና ኣውፂና ወይ ከዓ ጥራይ እግርና ካልሲ ወዲና ኣብ ንኸደሉ መታን ከይሃስየና ሴፍር ክንገብሮ ዘለና እቲ ስቴፕለር ሙሉእ ብሙሉእ ክነውፅኦ ከም ዘለና ዋላ ኢድና እንዳዳሃሰስና ከም ዝነገርና ክንፍትሾ ከም ዘለና ማለት እዩ ስለዚ ኣይሆፕ እቲ ድምፂ ፅቡቅ ትሰምዑ ንክትህሉ ተስፋ ይገብር ላይክ እንድሕር ጌርኩሞ ሼር እንድሕር ጌርኩሞ እዞም ምሳና ዘለኹም ከዓ ነቲ ካልእ ሰብ እውን ክሪኦ ስለዝሕግዝ ላይክ ምግባር ኣይትረስዑ ነፃ እዩ ነዚ ንምልካይ እንታይና ንጥቀም ከም ሮለር እዩ ዋላ ገሊኡ ብጨርቂ ክትለኽይዎ ትኽእሉ ኢኹም ጨርቂ ማለት ከዓ ሓንሳብ ናብቲ ዝደለኹሞ ቦታ ናብኡ ፖር ምስ ገበርኩም ምስ ከዓኹሞ በቲ ጨርቂ ጌርኩም ከምዚ ዋይፕ እናገበርኩም ክትለኽይዎ ትኽእሉ ኢኹም ካልእ ድማ ብራሽ ጌርኩም ዝኾነ ሲምፕል ብራሽ ጌርኩም ነቲ ክትለኽይዎ ዘለኹም ከዓ ብብራሽ ክትለኽይዎ ትኽእሉ ኢኹም ሮለር ጌርኩም እውን ብሮለር እውን ክልከይ ይከኣል እዩ ጥራይ ክትለኽይዎ ከለኹም ናብቲ ዳይሬክሽን ናይቲ ግሬን ማለት ከዓ እቲ ሕንጣጥ ናይቲ ዕንጨይቲ ናብኡ ገፅኩም እንድሕር ለኺኹሞ እቲ ዝኾነ ሕንጣጥ ናይቲ ሮል ንገብረሉ ወይ ናይቲ ብራሽ ኣይረአን እዩ ማለት
ስለዚህ እቲ ክንገብሮ ዝግባአና ኣላኻኺኡ ናብቲ ዳይሬክሽን ናይቲ ምልክት ወይ ከዓ ናይቲ ዲዛይን ናይቲ ዕንጨይቲ ናብ ገፅኩም እንድሕር ለኺኹሞ ዝበለፀ ክኾነልኩም እዩ ማለት እዩ ከምኡ ጌርና ሚስተር ማይክ ካይደለን ዶ ከምኡ ጌርና እቲ እንታይ ድበሃል ክንሰርሖ ንኽእል ኢና ከሪአኩም ሕጂ እዚ ዝሰርሖ ዘለኹ ፅንሑታ ካሜራ ክገምጥላ ዝኽእል ነገር ኮይኑ ንዓ ክገምጥላ እሞ መታን ክትርእይዎ ማለት እዩ ስለዚ እዚ ትርእይዎ ዘለኹም ካርፔት ዝነበረን ነቲ ካርፔት ኣልዒለ ሕብሪ ለኽዮ ማለት እዩ ሕብሪ ምስ ተለኽዮ ከዓ ንየናይ ጥራይ ሕብሪ ለኽዮ ኣለኹ ነቲ ራይዘር ጥራይ ለኽዮ ኣለኹ ፃዕዳ ለኽዮ ነቲ እግርና ንረግዞ ከዓ ስቴፕስ ዝበሃል ከዓ ንዑ ከዓ እዚ ፖሊሽን ስቴንን ብሓንሳብ ሓደ ዓይነት ዘለዎ ክለኽየ ክለኽየ ከለኹ ጨና የብሉን ኣብ ገዛኹም ዝተረፍሽተ የለን ሓደ ኮት መጀመርያ ምስ ለኸኹሞ ካልኣይ ሳልሳይ ከም ንዓኹም ክሳይ ዝኾነልኩም ክትለኽይዎ ትኽእሉ ኢኹም ማለት እዩ ክትፍትንዎ ከለኹም ምናልባት ኣብ ንእሽተይ ኣብ ዝተወሰነ ቦታ ፈትንዎ ብድሕሪኡ ድሕር ፈቲኹም ነቲ ሕብሪ ወይ ከዓ ድሕር እቲ ናቱ ክሳይ ፈቲኹሞ ሽዑ ትቕፅልዎ ማለት እዩ እዚ ናይ ሆልወይ ስለዝኾነ ብዙሕ ክሳይ ኣይገበርኩን ግን እቲ ኣብኡ ዘሎ እንድሕር ኣፅሪኹሞ እዚ ተኻለ መጠን ሓኺልኩም ነቲ ሕብርዎ እንድሕር ኣለኹሞ ነቲ ትለኽይዎ ዘለኹም ፅቡቕ ንኽረአ ወይ ከዓ ፅቡቕ ንኽሕዘልኩም ይሕግዝ እዩ ማለት እዩ እንታይ ክገብር እዚ ምስ ረኸብዎ እቲ ናይ ብላዕሊ ዘሎ ከዓ እቲ ፍሎር ክንገብረሉ ኢና ማለት እዩ ምናልባት ኣብ ሆልወይ ስለዝኾነ እዚ እንታይ ክገብር ፍርቆ ክለኽየ ፍርቆ ከዓ ክገድፎ ምናልባት ዝሓልፍ ሰብ እንድሕር መሲ በቲ ዘይተለኽየ ክሓልፍ ስለዝኽእል ክሳብ ዝነቅፅ ፍርቃ ምስ ለኸኽዋ እቲ ፍርቆ ከዓ ሽዑ ቀፂለ በቲ ሓደ ምስ ነቐፀ ከዓ በቲ ጥጠው ኢኻ ክለኽዮ ማለት እዩ ካልኣይ ክደግሞ ንሕዘል እሱ ምስ ነቐፀ ከዓ ካልኣይ ግዜ ከዓ ነቲ ዝተሓንጭተ ወይ ነቲ ዝሰገድናዮ እንድሕር ኣልዩ ክለኽየና ማለት እዩ ናብቲ ዳይሬክሽን ዝብለኩም ሕጂ ከም ዝለኽዮ ዘለኹ ናብቲ ዳይሬክሽን ናይቲ ዕንጨይቲ ግሬን ወይ ከዓ ናቱ ሕንጣጥ ዘሎ ከምኡ እንድሕር ለኺኹሞ እቲ ምልክት ኣይፍለጥን እንድሕር ከምዚ ተሓመልና ጥራይ ከምዚ ጌርና ነገር ተንጣጥ ስለዘይኮነ ንኽትሪኦ ደስ ኣይብልኒ ፅቡቕ ኣይክኸውኒ ማለት እዩ ብዝሒ ሓንቲ ክሳይ የብሉን ጥራይ እንታይ ዝስኩም ነቲ ዘይተለኽየ ቦታ ክተብፅሑ ትኽእሉ ኣለኩም ኣብ ሓደ ብዙሕ ኣብ ሓደ ወቅት መካን ዘይተርፈኩም ከዓ የሕቢርኩም ትለኽይዎ እቲ ጨርቂ ሕጂ ከምኡ ዝጠቕምካ ማለት እዩ ድሕር ለሚድኩም ከዓ ፍራሽ ጌርኩም ከምዚ ጌርኩም ትለኽይዎ ቦታ ትለኽዩ እዚ ፃዕዳ ኣነ ክደግሞ ድሕሪኡ እዚ ለኸይ ምስ ወዳእኩም ካልኣይ ክድገም ስለዝኾነ ክንሪኦ ከለና ድማ ፅቡቕ ይኮነና ማለት እዩ ስለዚ ገዛኹም ካርፔት ኮይኑ ዝፀልዐኹሞ ካርፔት ኮይኑ ዝጨልወኩም ክትሪእዎ ዝፀልዐኹሞ ንሓልፍኩምኩም ክሳብ ክንደይ ፅቡቕ ከም ዝኸውን ማለት እዩ ወዲ ኣይብል ሰብኣይ ኣይብል ታይም እንድሕር ኣለኩም ግዜ እንድሕር ኣለኩም መንዲያ ኮፍ ኢልኩም ሎም መዓልቲ እንድሕር እዛ ፍርቃ ሰሪሕኩማ ስራሕታት ኣብ ፍርቃ ዝሰርሕዎ በዚ ሃስቱ ቢ ኩሉ ሓደ መዓልቲ ትውድእዎ ማለት እዩ እዚ ዓይነት ስተይም እዚ ፅቡቕ ነገሩ ጨና የብሉን ናይ ቀደም ዝነበረ ከምጥዕ መዓልቲ ናይ ወፅኒ ካብ ገዛኻ ፀጢፉ ናይ ቅፅኒ ነይሩ እዚ ግን ጨና የብሉ ናይ ፖሊሽን እቲ ስተይንን ከዓ ብሓንሳብ ኣለኹ እዩ ማለት እዩ ዝኾነ ሕብሪ ዝነጠበ እንድሕር ኣለዎ ምልክት ክረኣየኩም ንዕኡ እንድሕር ኣሊኹሞ ንዕኡ ሓኺልኩም እንድሕር ኣሊኹሞ እቲ ናቹራል ዕንጨይቲ እንድሕር ገዲፍኩሞ ብድሕሪ ዝኾነ ለኺኹሞ ምልክት ዝበሃል ኣይረኣየኩም እዚ ናይ ሆልወይ ብዙሕ ክሳይ ኣይገበርኩሉና ጥራይ ነቲ ካርፔት ኣሊና ክሳይ ኣይገበርኩን ጥራይ ኣፅሪየ ነቲ መስማር ላውፅየ ገለ
ብዙሕ ክሳይ ከይናና ኣለና ማለት እዩ ይብሎ እዚ ፈርስት ኮፒ ማለት እዩ ሸውሃ ከላይ እዚ ሓንቲ መልስና ኣለዎ ሄና ከምኡ እንዳገበርና ድማ እቲ መልክዕ ናይቲ ኣስካላ ወይ ከዓ መልክዕ ናይቲ ገዛ ክንቅይርና ማለት እዩ ይሁን ኣለኹ ሃፍ ወይ ክለኸይነ ብድሕሪኡ ከዓ ብምልኡ ክለኸዮ ማለት እዩ ኦኬ ያ ትማሊ ናይ እንታይ ዝበሃል ናይ ማዕፆ ሪና ነርና ናይ ማዕፆ ለኻኽያ ቅድሚኻ ናይ ሕብሪ ናይ መንደቕ ኣለኻኽያ ሪና ነርና እዚ ኸ ናይ ሎም መዓልቲ ኸ ናይ ስቴፕስ ወይ ከዓ ናይ ኣስካላ ስቴይን ዝበሃል ከመይ ጌርኩም ከም ትለኽይዎ እቲ ዓይነት ሕብሪ ቤር በሃል ብራንድ ናሱ እቲ ስቴይንን ሕብርን ከዓ ሓደ ዓይነት ስለ ዘሎ ምናልባት ተገድሰኩም ሰባት ስክሪንሻት ክትገብርዋ ትኽእሉ ኢኹም ወይ ከዓ ሊንክ ትሪ ኣሎ ኣብኡ ድሓር ምስ ወፃኹ ኣብኡ ክገብረ ኩሉ ግዜ ዝጥቀመሉ ወይ ከዓ ናባኹም ሼር ዝገብሮ ስራሓት ሊንክ ኩሉ ግዜ ኣብቲ ባዮ ይገድፈ ካብ ኣማዞን እንዳሕደለኹም እውን ካብ ኣማዞን ክትገዝእዎ ትኽእልዎ ማለት እዩ ስለዚ ሕቶ ርኢቶ እንዳሕላለኩም ከዓ ኩሉ ግዜ ኣብ ናይ ቦታ ኮመንት ምፅሓፍ ኣይትረስዑ ደጊመ ከምዚ እናገበርኩ ኩሉ ግዜ ንእሽተይ ንእሽተይ ክመፀኩም እየ እቲ ኣነ ተሓቱኒ በታ ኣነ ዝፈልጣ ጌራ ከዓ ናባኹም ሸር ክገብረ ሆፕፉሊ ንዕኡ ሪኢኹም ትጥቀሙ ሰባት ክትህልዎ ድማ ተስፋ ይገብር ደጊመ ካባኹም ዝደልያ እንድሕር ነገር ኣላ ኣብ ዩቱብ ኣትኹም ቀዳመይቲ ቪድዮ ዘላ ዋላ የሕሊፍኩም ረኣይዋ ግዜ ተዘይበልኩም ንእሽተይ ሓሳብ ናትኩም ኣብ ኣፍታ ኮመንት እንድሕር ፅሒፍኩም እታ ቪድዮ ብዙሕ ንክትርአ ስለትሕግዝ እተን ሰዓት ዘይመላእኽዎን ዘለኹ ሰዓት ካንስል ከይኮነ ዓመት መፀ ካንስል ስለዝኾነኒ ዘሎ ሰዓት ከይኣኸለ ካንስል ከይኮነ ናትኩም ርኢቶ ላይክ ጌርኩም ሸር እንድሕር ጌርኩም ላይ እታ ቪድዮ ዓመት ከይተወድአት ክንሓልፋ ኢና ዛ ዓመት እዚኣ ማለት እዩ ስለዚ GERE ፕሮዳክሽን ትብል ዩቱብ ቻነል ኣትኹም ኣብ ግዜ ዝረኸብኩምሉ እቲ ቪድዮታት ራይዎ ሆፕፉሊ ክጠቕመኩም ዝኽእል እዩ ዝብል ሓሳብ ኣለኒ እቲ ቪድዮታት እንታይ ዝሓዘ እዩ ናተይ ስራሕ ጥራይ ዘይኮነ ናይ ሪል ስቴት ገዛ ክትገዝኡ ትደልዩ ገዛ ክሸጡ ትደልዩ ብዛዕባ ናይ ገዛ ክትገዝኡ ትደልዩ ሰባት ሪል ስቴት ዓዲመ ሪሌተር ማለት ከዓ ገዛ ንክንገዝእ ዝሕግዙና ሰባት ነቲ ገዛ ዘርኢና ነቲ ወረቐትና ኣሳሊጦም ኩሉ ሬዲ ገይሮም መፍትሕ ዘረከቡና ሪል ስቴት ዝበሃሉ ምስኦም ብትግርኛ ዝገበርክዎ ዕላላት ኢንተርቪው ኣሎ ኣብኡ ኣትኹም እንድሕር ሪኢኹሞ ነቶም ኣብ ገዛ ምግዛእ ዘለኹም ክጠቕመኩም ክእል እዩ ነቶም ገዛ ምግዛእ እንታይ እዩ ዘይፈለጥኩሞ ከዓ ሞርጌጅ ከመይ ጌርኩም ናይ ሞርጌጅ ማለት እቲ ናይ ንገዛ ንምግዛእ ዘገልግለካ ንገዛ ንምግዛእ ዘድልየካ ኢንፎርሜሽን ለቓሕ ካብ ናይ ባንክ ዝህቡኻ ምስኦም ከዓ ኢንተርቪው ዝገበርክዎ ናይ ሎን ኦፊሰር ዕላል ዝገበርናዮ ኣሎ እንታይ ክትገብሩ ኣለኩም እንታይ የድልየኩም ክተማልእዎ ዘለኩም ክትከፍልዎ ዝግብኣኩም ክትከፍልዎ ዘይግብኣኩምን ኣብ ዩቱብ ኣሎ ምናልባት ነቶም ዘይትፈልጥዎ ማለት እዩ ከምዚ ናተይ ጥራይ ስራሕ ጥራይ ዘይኮነ ነዚ ናተይ ስራሕ ዝተኣሳሰር ሰብ ሞያ ኣፍልጦ ዘለዎም ኣምፅኦ እውን ስለ ዝሓቶም ማለት እዩ ካልእ እውን ናይ ሕጊ ማለት ሎየር ብዛዕባ ናይ ሓደጋታት ኣብ መኪና ዘጋጥመና ሓደጋ ኣብ ስራሕ ዘጋጥመና ሓደጋ ናይ ፐርሰናል ኢንጁሪ ሎየር ዝገበርናዮ ዕላላት እውን ኣሎ ናቶም ቴሌፎን ናቶም ኢንፎርሜሽን እውን ኣብ ውሽጢ ቪድዮ ስለ ዘሎ ከምኡ ዘገድሰኩም ሰባት ወይ ከዓ ንከምኡ ትደልዩ ሰባት እንድሕር ኣለኹም ከዓ እቲ ናምበሮም ወሲድኩም ኣብ ዝደለኹም ግዜ ደው ኢልኩም ክትረኽቦም ትኽእሉ ኢኹም ስለዚ ኣብኡ ኣትኹም ራእይዎ ካብኡ ከዓ ሓሳባት ወሰዱ ንሎሚ ኣብዚ ከዓ ክለኒ ኣብ ቀፃሊ ከዓ ብካልእ ስራሕ ሓሳብ ዝመፀኩም ሰላም ወሰናይ ዘለኹሞ ብሩኽ መዓልቲ